أثناتيوس مسكيرلوس تبعد يسكروس وصان هواريات قدامو سينادوس بودل زي بلا فصم زي تحدث توادو دابلو أعفيرو مديابلوس بسم آب وولد ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. لولا بحري قدوس እግዚአብሔር أملاكنا سلام بتعنا كساب زعل سلسنا عدمين نسعى سلذهبنا نعنا نتم حتان بسم صادقان صحينا بلقي زنابنا زنبه بهوس لزحلونا سمو نزل عالم يخبر يمسجن ناي مبرهان ناي قدس دنگل ماريام ጸሎት ناي قدسان ملائكت حلوة ناي قدسان رديئت سكولاتنا حزب ክርስቲያን ይሁን دقيمنا እግዚአብሔር አምላክና كساب سعزيس لزحلونا سمو بلسان كل فطرتاتو زخبرن استمسجنن يخون امين زخبرن استمسجنن يخون حرايم بار لمون كان فؤاد እግዚአብሔር አምላክنا እግዚአብሔር አማከልና ተረኺቡ ክመረናዩ نقالو زسمع نقالو زستوعل እዝነ ልቦና ክዕድለና ናትቅዱስ فؤاد ይሁን كمي እግዚአብሔር አምላክ ተዘይከፊቱ እግዚአብሔር አምላክ ልብ ተዘይቕኒዑ ሰባስ ለተዛረብና ጥራሕ ወይ ስለሰማዕና ጥራሕ ክነስተውዕሉ ኣይንኽእልን እዚ ስለ ዝኾነ እምበኣር ልቢ ልድያ ዝኸፈተ ኣምላኽ ለምውን ንዓና ልብና ክኸፍተልና ናይ እግዚአብሔር ኣምላኽና ቅዱስ فؤاد ይኹነልና ሕራይ እምበኣር ሎማዓንቲ እንዘራረበሉ እንመሃረሉ ኣርእስቲ ብዛዕባ ሰሙን ሕማማት ኮይኑ أقدمنا بزعبا مأتوي ناي سمون حرامات كنرينا እግዚአብሔር حجون لبنا كقنع حلنانا كسبسبلنا لبنا كخفتلنا نتقدس فؤاد يخونلنا سمون حرامات زبها لنبقر أمودعتنا عبصهم كينو دحري عدته وسعينا كمخا كدمي تنسعي زلو حدا سموني أمونغو عدته وسعينان أمونغو تنسعي نزلو سمون ناي سومن حمامات تبعيلو يسوع إذا سومن زي قويتنا أملاخنا مدحانينا يسوع كريستوس نعانا ندك عدام كبارنت ديابلوس حارا نموصا حمامن موتن زي قبو كنسو بفقادو نستقبل مكرا سقاين موتن زخاخر سومن كوينو كمتي لولك قال نبي إساياس أم مصحفو بحقي نسون حمامنا تصرو نسقينا خاب نفسه صعنو نحنا قنا بإግዚአብሔር كم استقصعن كم استقصفن كم استواردن غيرنا قصرنا يو نسو قنا بسري قبلنا قسله بسري أبسانا دموا تخطكته نحنا بسلام انت خنبر ما صعدتي نابو ورده نحنا ون بسمبراتو حونا تنبيت إساياس معرف 53 كفاء 4 كساشو حتى سلازين بقار لقال إساياس أقدمو كم استنبيو تنبيت مسرت قويتان أملاحنا مرحنينا إيسوس كريستوس ننتانا خبل زوردو مكران سقاين مقرفتن موتن نذكر لسمون سومن حمامات تباهيلو يتسوع أف سومن حمامات زي في سومن نقرات ويدما بحفشة سومن حمامات تأيز قبر نزبل قدامي بزيكا على حموس قداسي هاف قدس بيت كريستيان أي قداسنيو كافتيا صباح وساينا زلا سوني جميرنا كساب علته تنساي حدا سومن ملو جيك على حموس بيدما حموس قبو قويتنان أملاحنان مدحنينان إيسوس كريستوس نهاورات تقروم زحاسبلو قدوس قربان سرعلو بزيكا زحموس زيا قداسي أب قدس بيت كريستيان يلن كالاي ناينو بهو سبحاتات أي بصحنيو سالساي فتحاتن سريتن أي قبرن رابعاي أب سومن حمامات مسكال أي نسالمنينا تمرت مسكال ونا أي نقبرن
حمشاي أبسومن زي أبزي وشتي سومن حمامات قداسي سلا زي فتصم ጥምቀተ ክርስትናውን አይፈጸምን እዩ ካለ ኣብዚ ዘይተቀስናዮ ብዙሕ ኣብ ሰሙን እዚ ክፍጸሙ ዘይግብኡ ነገራት ኣለዉ ብመሰረት ትምህርቲ ቅዱስ ቤተክርስትያንና እምበኣር ካብ ዕለተ ሆሳዕና እንዳሓር ዘሎ ዕለታት ሰሙን ሕማማት ነፍሲ ወከፈን ዝተፈጸመለን ፍጻሜታት ሓደ ብሓደ ካብ ዝቐጺልና ከም ፍቓድ እግዚኣብሔር ኣምላኽና ክንርኢ ኢና ብሓፈሻ ግን ሰሙን ሕማማት ክበሃል ከሎ ከም ተቐዲም ኢሉ ዝተባህለ ካብ ጽባሕ ሆሳዕና ጀሚሩ ክሳብ ዕለተ ትንሣኤ ዘሎ ሓደ ሰሙን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስለ ደቂ ኣዳም ክብል ዝረኸቦ መከራን ስቅያትን ሞትን ንምዝካር ተባሂሉ ኣብ ቅዱስ ቤተክርስትያን ዝተሰርዐ ኣብ ቅዱስ ቤተክርስትያን ዓመት ብሰሙን ሕማማት ዝፍለጥ ኣብ ሰሙን እዚ ድማ ፍልይ ብዝበለ ካብቲ ዝሓለፈ ናይ ዓብ ጾም ኣብ ሰሙን እዚኣ ብዝተፈለየ ብስግዳን ብምህለላ በብመዓልቱ ዝተሰርዐት ስርዓተ ጸሎት እንዳፈጸምና ኣቦታት ካህናት ብሰርዕዎ ስርዓት ብዝገብሩ ኣገልግሎት ተምእመናን ከዓ ምስኣቶም ሓቢርና ኣብ ቅዱስ ቤተክርስትያን ንርከበሉ መዓልታት እዩ እቺ እምበኣር ካብተን ናይ ሰሙን ሕማማት በተቐዳመይቲ መዓልቲ ብሶኒ ክንጅምር ሶኒ ዘማዓልት እዚኣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኦም በለስ ዝረገመላ ቤተይ ቤት ጸሎት ክበሃል እዩ ንስኻትኩምና በዓቲ ጓሓልት ገበርኩምዎ ኢሉ ነቶም ዝሸጡን ሻየጡን ዝነበሩ ሰጊጉ ንቤት መቕደስ ዘንጽሓላ መዓልቲ እያ ማቴዎስ ወንጌል ምዕራፍ 21 ፍቕዲ 18 ማርቆስ ወንጌል ምዕራፍ 11 ካብ ፍቕዲ 12 ክሳብ ፍቕዲ 14 ማቴዎስ ወንጌል ምዕራፍ 21 ካብ ፍቕዲ 12 ክሳብ ፍቕዲ 17 ማርቆስ ወንጌል ምዕራፍ 11 ካብ ፍቕዲ 15 ክሳብ 19 ሉቃስ ወንጌል ምዕራፍ 19 ካብ 45 ክሳብ 48 ዮሐንስ ወንጌል ምዕራፍ 2 ካብ ፍቕዲ 13 ክሳብ ፍቕዲ 22 ከምቲ ዝተባህለ እምበኣር በዛ ዕለት እዚኣ በዛ ቀዳመይቲ ዕለት ናይ ሰሙን ሕማማት ማለት ሶኒ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነታ ፍረ ዘይረኸበላ በለስ ዝረገመላ መዓልቲ እያ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዕለተ ሰንበት ኣድጊ ተወጢሑ ድሕሪ ናብ ቤተ መቕደስ ናብ ኢየሩሳሌም እታው በቲ ዕለት እቲ ናብ ቢታንያ ተመሊሱ ሓደረ ይብል ወንጌላውያን ወንጌል ማቴዎስ ምዕራፍ 21 ፍቕዲ 17 ማርቆስ ወንጌል ምዕራፍ 11 ፍቕዲ 11 ስለዚ ንጽባሒቱ ዕለተ ሰንበት ሆሳዕና ኣብ ኢየሩሳሌም በጺሑ ንጽባሒቱ ማለት ሶኒ كم بحدش نبي يرسالم تملسه كملس كل خاط أميمه أبتغاتي مجد خا حنتو أم بلس رأي أنتو غنا فرد اليو كده نساقنا قصلن برفرس أي نبران نحوارو كباخي فرق أي الرغب إلو دمار جما بتابلس كأنا قصد وانجيل ماتيوس معرف 21 ካብ ፍቕዲ 18 ክሳብ 21 ወንጌላዊ ማቴዎስ እታኦም በለስ ብዛዕባ ምንቃጽ ናይታ በለስ ክዛረብ ከሎ ዕለተ ሶኒ ከም ዝኾነ ወንጌላዊ ማርቆስ ግና ሶሉስ ከም ዝኾነ ይገልጽ እዚ ከመይ እንተበልና ከዓ ማቴዎስ ሶኒ ተረጊማ ምንቃጻ ስለ ዝጀመረት ሶኑ ይበለ ማቴዎስ ወንጌል ምዕራፍ 21 ፍቕዲ 19 ወንጌላዊ ማርቆስ ከዓ ሶሉስ ንግሆ ክምለስ ከለው ካብ ስራት ነቂጻ ተመንቂሳ ስለ ዝረኣይዋ ሶሉስ ከም ዝንቀጸት ገይሩ ጸሓፈ ምክንያቱ ዕለተ ሆሳዕና ሰንበት ስለ ዝነበረ እዩ ዮሐንስ ወንጌል ምዕራፍ 12 ካብ ፍቕዲ 1 ክሳብ ፍቕዲ 3 ስለዚ ኣብ ወንጌል ማቴዎስ ነንብከልና እታ በለስ ንቐጸት ይብል ወንጌላዊ ማርቆስ ከዓ ሶሉስ ከም ዝንቀጸት ጽሒፍልና ኣሎ እዚ ከመይ ንዝብል ምስጢሩ ድማ ሶኒ እታ በለስ ተረጊማ ሶሉስ ከዓ ካብ ሱራ ተመንቂሳ ነቂጻ ወዲቓ ስለዚ ረኸብዋ እዩ በዚ ምክንያት እዮም ወንጌላውያን ማቴዎስ ወንጌላዊ ሶኒ ማርቆስ ወንጌላዊ ሶሉስ ዝበለ ስለዚ ኩላቶም ትክክል እዮም ሶኒ ተረጊማ ነቂጻ ሶሉስ ከዓ ካብ ሱራ ተበርቂሳ ስለዝተረኸበት እዩ
ማርቆስ ወንጌላዊ ጊዜ ፍረበለስ አይነበረን ይብል ማርቆስ ወንጌል ምዕራፍ 11 ወር 13 ዮሐንስ አፈወርቅ ድማ ግዚኡ ወርሓት ክረምቲ ነበረ ይብል መጽሐፍ ግብረ ሕማማት ጎይታ ፍረ ከም ዘይነበራ ይፈልጥ አይኮነን እንተበልና ይፈልጥባ ተኾነ ግን ቀዳማይ ነቲ ሕቡእ ዘይፈልጥ ዝነበረ ባህርየ ሰብነቱ ምኽንያት ከቢል እምበር ሕቡእ ዘይፈልጥ ኮይኑ አይኮነን ቅዱስ ጨርሎስ ኣብ ሃይማኖት አበው ምዕራፍ 75 ፍቅዲ 3 ምዕራፍ 79 ፍቅዲ 32 ከመይ ስጋ ቅድሚ ምስ መለከታው ቃል ምውሃዱን ሓደ አካል ሓደ ባህሪ ቅድሚ ምዃኑን ዘይፈልጥ ከም ዝነበረ ንብራሂ ተኾነ ግን ድሕሪ ዕለተ ተዋህዶ ስጋ በተዋህዶ ናይ ባህሪ አምላኽ ስለ ዝኾነ ድሕሪ ተዋህዶ አይፈልጥን እዩ አይባሃልን እዩ ካላይ አምላኽና ኢየሱስ ክርስቶስ ሰብ ኮይኑ ክምህር ከሎ ፍቅሪ ሰብ ጠመ ኣብዚ ዓለም ቤተ እስራኤል ረኸበ ኦም በለስ ናይ ቤተ እስራኤል ምሳሌ እዩ ኢሳይያስ ምዕራፍ 5 ካብ ፍቅዲ 1-7 ሉቃስ ምዕራፍ 13 ካብ 6-9 ሃይማኖትን ተግባርን ጽድቅን ደልዩ ናብ አኸደ እንተኾነ እስራኤል ምባል ጥራሕ እምበር ፍረ ጽድቂ አይረኸበላ ደጊም ካባኺን ሓዋር ጻድቕ አይረኸብ ኢሉ ረገማ ጻድቕ ሰብ ድማ ተሳእና በዓል ቅዱስ እስጢፋኖስ በዓል ቅዱስ ጳውሎስ ከምኡውን 144 ሺህ ህፃናት ዝረኽቡ ካብ እስራኤል ዶ አይኮነን ተተባህለ ግና ብጀካ እዚኣቶም ማለት እዩ ራእይ ዮሐንስ ምዕራፍ 14 ፍቅዲ 1 እቲ ሳልሳይ ምኽንያት ጎይታ ሰብ ኮይኑ ኣብዚ ዓለም ክምህር ከሎ ፍቅሪ ሰብ ጠመ ሓጢኣት ከዓ ኣብዚ ዓለም ሰልጢና ረአየ ፍረ በለስ ክትበልዖ ንግዚኡ ጥዑም እዩ ድሓር ግና ይጉምድድ እዩ ሓጢኣት ድማ ንግዚኡ ክትፍጽሞ ደስ ይብል ናብታ በለስ ፍረ ደልዩ ምስ ከደ ይረኸበላን ጎይታውን ሓጠ ደኣ ተባህለ እምበር ሓጢኣትስ ኣይገበረን ዮሐንስ ወንጌላዊ ምዕራፍ 8 ካብ ፍቅዲ 46 ቀዳማይ ጴጥሮስ ምዕራፍ 2 ፍቅዲ 22 ዮሐንስ ወንጌል ምዕራፍ 9 ፍቅዲ 24 ኢሳይያስ ምዕራፍ 53 ፍቅዲ 9 ደጌም ንዘለዓለም ብሓጢኣት ዝኹነን ኣይረኸብ ኢሉ ድማ ረገማ ዮሐንስ አፈወርቂ እንታይ ዝብል ብመንጽሮም በለስ ንሓጢኣት ረገማ ኢሉ ተርጊምዎ ይርከብ እምበር ብዛዕባ ቀዳመይቲ መዓልቲ ናይ ሰሙነ ሕማማት ብዛዕባ ሶኒ ሕፅር ብዝበለ ነዚ ይመስል በዚ ዕለት እዚ ብቐንዱ ጎይታናን አምላኽናን መድሓኒናን ኢየሱስ ክርስቶስ ነታ ፍረ ዘይተረኸባ ኦም በለስ ዝረገመሉ ዕለት እዩ ከምቲ ዝበልናዮ ማርቆስ ወንጌላዊ ከምኡ ቅዱስ ዮሐንስ አፈወርቅ ማርቆስ ጊዜ ፍረ በለስ አይነበረን ከም ዝበለ ዮሐንስ አፈወርቅ ድማ ክረምቲ ነበረ ከም ዝበለ ወርሓቱ ግዚኡ ፍረ በለስ ዝርከበሉ ሰዓትን እዋን ከም ዘይነበረ ጎይታናን አምላኽናን መድሓኒናን ኢየሱስ ክርስቶስ ይፈልጥ እዩ ነገር ግን ነታ በለስ ንምንታይ ዳኣ ረገማ ስለምንታይ ከፍረ ደልዩ ናብ አከደ ተባሃለ ተባሂሉ በዘን ዝረአናየን ሰለስተ ምኽንያታት እየን እቲ ቀዳማይ ነቲ ሕቡእ ዘይፈልጥ ዝነበረ ባህርየ ሰብነቱ ምኽንያት ከቢል እዩ እምበር ሕቡእ ዘይፈልጥ ኮይኑ ኣይኮነን ካልኣይ ድማ አምላኽና ኢየሱስ ክርስቶስ ሰብ ኮይኑ ክምህር ከሎ ፍቅሪ ሰብ ጠመ ኣብ ዓለም ቤተ እስራኤል ረኸበ ኦም በለስ ናይ ቤተ እስራኤል ምሳሌ እዩ ሃይማኖትን ተግባርን ጽድቅን ደልዩ ናብ አኸደ እንተኾነ እስራኤል ምባል ጥራሕ እምበር ፍረ ጽድቂ አይረኸበላን እቲ ሳልሳይ ከዓ ጎይታናን አምላኽናን መድሓኒናን ኢየሱስ ክርስቶስ ሰብ ኮይኑ ኣብዚ ዓለም ክምህር ከሎ ፍቅሪ ሰብ ጠመ ሓጢኣት ከዓ ኣብዚ ዓለም ሰልጢና ረአየ ፍረ በለስ ክትበልዖ ብጣዕሚ ጥዑም እዩ መወዳእታ ግን ኣዝዩ ጉምድድ እዩ ሓጢኣት ድማ ንግዚኡ ክትፍጽሞ ደስ ይብለካ መወዳእታ ግን ሞትን ሓዘንን ስቅያትን ዘስዕብ እዩ ስለዚ ጎይታናን አምላኽናን መድሓኒናን ኢየሱስ ክርስቶስ ናብታ በለስ ፍረ ደልዩ ምስ ከደ ኣይረኸበላን ጎይታውን ሓጠ ደኣ ተባህለ እምበር ሓጢኣትስ ኣይገበረ ደጌም ንዘለዓለም ብሓጢኣት ዝኹነን ኣይረኸብ ኢሉ ከዓ ረገማ ዮሐንስ አፈወርቅ ብዛዕባ እዚ ብመንጽሮም በለስ ንሓጢኣት ረገማ ኢሉ ተርጊምዎ በዚ ምኽንያት እምበኣር ጎይታናን አምላኽናን መድሓኒናን ኢየሱስ ክርስቶስ ናብቲያ ፍረ ዘይነበራ በለስ ፍረ ደልዩ ከደ ይብል ስብሃት እግዚአብሔር ለወላዲተ ድንግል ወለመስቀሉ ክቡር አሜን